ዕለት 26 መጋቢት። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ዕለት 26 መጋቢት። በዛ ዕለት እዚኣ ቅድስትን ብጽእትን ድንግልን ኢዮጰራቅስያ ኣዕረፈት። እዛ ቅድስቲ እዚኣ ካብ ቤት መንግስቲ ሮማ ዘመድ ኣኖሬዎስ ንጉስ ዝኾነ ጓል ሓደ ገዛኢ እያ። ኣቦኣ ኣብ ግዜ ዕረፍቱ ንንጉስ ኣኖሬዎስ ንጓሉ ክሕልዋ ተላበዎ። ኣቦኣ ምስ ኣዕረፈ ኸኣ ብፍቓድ ንጉስ ኣኖሬዎስ ንወዲ ሓደ ገዛኢ ተሓጽየት። በቲ ግዜ እቲ ኣዲኣ ሰብኣያ ዝሓደገላ ካብ ምድሪ ግብጺ ካብ ግራውታ ፍርያት ክትእክብ ናብ ሃገር ግብጺ ኸደት። ነዛ ቅድስቲ ጓላ ኸኣ ምስኣ ወሰደታ። ንሳ ሽዑ ጓል 9 ዓመት ነበረት። ኣብ ሃገር ግብጺ ምስ ኣተዋ ኸኣ እቲ ጉዳየን ክሳብ ዝፍጽማ ኣብ ሓደ ደብሪ ደናግል ቀነያ። እተን ኣብቲ ገዳም ዘለዋ ደናግል ብዘይ ምቁራጽ ተጊሀን ዝጋደላ ነበራ። ስጋ ኣይበልዓ፣ ቅብኢ ኣይጸብሓ፣ ጥዑም ፍረታት ኣይጥዕማ፣ ብዘይ መንጸፍ ከኣ ኣብ ምድሪ ይድቅሳ ነበራ። ኢዮጰራቅስያ ኸኣ ኣብቲ ገዳም ምንባር ፈተወት። ምስታ ናይቲ ገዳም ተለኣኺት ከኣ ተፋቐረት። እታ ልእኽቲ ደብሪ ድማ፣ "ካብዚ ገዳም ከይትወጺ መሓልለይ" በለታ። "ኣይትመለሲ፣ ሕጸኺ ኣይትድለይዮ" ኢላ በዚ ኸምዚ ኣምሓለታ። ኣዲኣ ኸኣ ስራሓ ወደአት እሞ ንዓዳ ክትምለስ ደለየት። እዛ ቅድስቲ ግና ምስ ኣዲኣ ክትከይድ ኣይደለየትን። ነዲኣ ኸኣ፣ "ኣነ ንርእሰይ ንጐይታ ኢየሱስ ክርስቶስ ተመባጺዐ ኣለኹ፣ ምስጋና ንዕኡ ይኹን" በለታ። "ካብ ሕጂ ንደሓር ናይዚ ሓላፊ ዓለም መርዓ ኣይደልን እየ፣ ሰማያዊ መርዓ ኣሎኒ" በለታ። ኣዲኣ ድማ ምስኣ ከም ዘይትምለስ ምስ ተረድአት፣ ገንዘባ ኩሉ ንድኻታትን ንመሳኺንን ዓዲላ፣ ምስ ጓላ ኢዮጰራቅስያ ክሳብ እትመውት ኣብቲ ደብሪ ንብዙሕ ዓመታት ተቐመጠት። ኣዲኣ ምስ ኣዕረፈት፣ ንጉስ ኣኖሬዎስ ሰምዐ እሞ፣ ንኢዮጰራቅስያ ናብቲ ቅድም ዝሕጸያ ኸመርዕዋ ኢሉ ከምጽእዋ ልኡኻት ሰደደ። እታ ቅድስቲ ግና መሊሳ ናብቲ ንጉስ ከምዚ ክትብል ለኣኸትሉ፣ "ኦ ንጉስ ኣኖሬዎስ፣ ኣስተውዕል፣ ኣነስ ነፍሰይ ንሰማያዊ ንጉስ ጐይታ ኢየሱስ ክርስቶስ ተመባጺዐ ኣለኹ፣ ነቲ ምስኡ ዝኣተኽዎ ኪዳን ከኣ ክጠልሞ ኣይክእልን እየ" በለቶ። ንጉስ ከኣ ቃል መልእኽታ ምስ ሰምዐ ተደነቐ፣ ብዙሕ ከኣ በኸየ፣ ምኽንያቱ ንሳ ዕድሚኣ ንእሽቶ ስለ ዝነበረት። ካብዚ ንደሓር ቅድስቲ ኢዮጰራቅስያ ዓብዪ ተጋድሎ ክትጋደል ጀመረት። ብመንፈሳዊ ኣገልግሎት ተጸሚዳ፣ ሓንሳብ በብክልተ ክልተ መዓልቲ፣ ሓንሳብ በብሰለስተ ሰለስተ መዓልቲ ትጸውም ነበረት። ካብኡ ሓሊፋ እውን በብሱባኤ ሾብዓተ መዓልቲ ትጸውም ነበረት። ብግዜ ቅዱስ ጾመ ኣርብዓ ኸኣ ብሓዊ ዝበሰለ ኣይትበልዕን ነበረት። ሰይጣን ከኣ ቀንኣላ እሞ ኣብ እግራ ዘሸግር ማህረምቲ ሃረማ። ብሕማም ከኣ ነዊሕ መዓልታት ጸንሐት። ጐይታ ኸኣ ይቕረ በለላ እሞ ካብ ሕማማ ኸኣ ኣሕወያ። ንባዕላ ኸኣ ናይ ምሕዋይ ክእለት ሃባ እሞ ንብዙሓት ሕሙማት ኣሕወየት። ነታ እመ ምኔት ኮነ ነተን ኣሕዋታ ደናግል እናተኣዘዘት ድማ ብኹለን ኣብቲ ገዳም ዝነበራ ፍትውቲ ነበረት። ሓደ ለይቲ እታ እመ ምኔት ዝተቐረቡ ኣዳራሻት፣ ኣጽርህት፣ ሰፈራትን ኣኽሊላትን ረኣየት። ብምግራም ድማ፣ "ካብዘን ምሳይ ዘለዋ ኣዋልደይ ንመን ኮን ይግብኣ ይኸውን?" በለት። "እዞም ኣዳራሻትን ኣኽሊላትን ንኢዮጰራቅስያ ጓልኪ እዮም" በልዋ። "ንሳ ሕጂ ናብዚ ክትመጽእ እያ።" እታ እመ ምኔት ድማ ነተን ደናግል ነገረተን፣ ግን ንኢዮጰራቅስያ ከይነግርኣ ኸኣ ኣዘዘተን። እግዚኣብሔር ከኣ ከዕርፋ ደለየ። ብሕማም ረስኒ ቁሩብ ሓመመት። እተን ደናግል ከኣ ምስታ እመ ምኔት ናብኣ ተኣኻኸባ። ከምኡውን እታ ቅድም ዘምሓለታ ኣገልጋሊት ምስአን ተኣከበት። ናብ እግዚኣብሔር ክትዝክረን ከኣ ተማሕጸንኣ። ድሕርዚ ብሰላም ኣዕረፈት። እተን ደናግል ከኣ እዛ ብርኽቲ ሓብቲ ስለ ዝተፈለየተን ኩለን በኸያላን ኣጸቢቐን ከኣ ሓዘና። ካብኡ እታ ዘምሓለታ ፍቅርታ ኣዕረፈት። ድሕሪኣ ድማ እታ እመ ምኔት ቁሩብ መዓልታት ሓሚማ ነተን ደናግል ኣከበተን እሞ ብድሕረይ እትመርሓክን እመ ምኔት ምረጻ። ምኽንያቱ ኣነ ናብ ጐይታ ኢየሱስ ክርስቶስ ክኸይድ እየ። ኢዮጵራቅስያ ለሚናትለይ እያ በለተን። ሕጂ እቲ ማዕጾ ዓጺኽንኦ ኪዳ በለተን። ንሳተን ከኣ ከምቲ ዝኣዘዘተን ገበራ። ንጽባሒቱ ኣንጊሄን ናብኣ መጻ እሞ ሞይታ ረኸባኣ። ናይዘን ቅዱሳት ደናግል በረኸተን ምሳና ይኹን ንዘለዓለመ ዓለም ኣሜን። ሰላም ለኢዮጵራቅስያ እንተ ረከብዋ በሃሲስ አመ ለአከ ኀቤሃ እንዘ ይእቲ ነአስ ትቤ ከመዝ በመንፈስ ቅዱስ አንሰ ተሐጸይኩ ለሰማያዊ ክርስቶስ ተሰጥዎተ ቃላ ሰሚዖ አንከረ ንጉሥ። ሰላም ንኢዮጵራቅስያ ዝረኸብዋ ኢሎም ሃሰስ ናብኣ ብዝለኣኸ ግዜ ሽዑ ነበረት ነኣስ ንእሽቶ። ንሳ ከምዚ በለት ብመንፈስ ቅዱስ፣ ኣነስ ተሓጽየ ኣለኹ ንሰማያዊ ክርስቶስ። መልሲ ቃላ ሰሚዑ ኸኣ ተደነቐ ንጉስ። በዛ ዕለት እዚኣ ንቅዱስ ፍርፍርዮስ መዘከርታኡ እያ። በረኸቱ ምሳና ትኹን ዘለዓለም ዓለም ኣሜን። ሰላም እብል ለፍርፍርዮስ ክቡር ብእሴ እግዚኣብሔር፣ ሕይወትየ ትጽናዕ እምትንሣኤ ሕማም ወጸር፣ እምነ ተሐውኮ ውስተ ማእከላ ለባሕር፣ ከመ በመልህቅ ይቀውም ሐመር። ሰላም እብል ንፍርፍርዮስ ክቡር ሓቀኛ ሰብ ናይ እግዚኣብሔር፣ ሕይወተይ ትጽናዕ ካብ ትንሣኤ ሕማም ወጸር፣ ካብ ብርቱዕ ምንዋጽ ኣብ ማእከላ ንባሕሪ፣ ብመልህቕ ከም ዝቐውም መርከብ ሓመር። በዛ ዕለት እዚኣ ጐይታና የሱስ ክርስቶስ እግሪ ደቀ መዛሙርቱ ሓጸበ፣ ንስኻትኩም ከኣ ንብጾትኩም ከምኡ ግበሩ በሎም። ይሁዳ እውን በዛ ዕለት እዚኣ ነቢያት ከም ዝተነበይዎ ንጐይታና ሸይጡ 30 ቅርሺ ብሩር ሽያጡ ተቐበለ። ይቕሬታኡን ምሕረቱን ናይ ጐይታና ምስ ኩልና ይኹን ንዘለዓለመ ዓለም ኣሜን።